መርሓባ የሕዋተይ፣ ኣብ ዘዘለኹሞ ጽቡቕ ክትህልውለይ ተስፋ ይገብር። ሕጂ ከኣ ንእሽተይ ሓበሬታ ክህበኩም ይደሊ ማለት እዩ። ብዙሓት ካብዚኦም ኣሕዋትና ኩሉ ግዜ እንታይ ይብሉኒ፣ ክላእ ንሕና ደኣ ትምህርቲ ኣበይ ኣርኪብናሉ፣ ክላእ ንሕና ደኣ ኮንቲሞንቴ እንዲና፣ ንዓናስ ናይ ጓሳ ተዛረብና እምበር ናይ ጥሪት ተዛረብና እምበር እንታይ ንፈልጥ ገለ ይብሉ። እዚ ፍልጠት ግን ከም ኣብ ዝኾነ ግዜ ክትረኽቦ ትኽእል ኢኻ። ብሕልፊ ኣብዚ እዋን እዚስ ቀሊል እዩ፣ ካብቲ ዝቐለለ እዩ ከማን ክነግረኩም። እዚ ክብለኩም ይደሊ። ፐርከ እቲ ፍልጠት ብጥርሑ እዩ ቀዳማይ ነገር። ኣብ ኢንተርነት ኣሎ፣ መጽሓፍቲ ኣሎ፣ ላይብረሪ ኣሎ። ኣበይ ናይ ኢንስቲትዩሽን ብዛዕባ እንታይ ከም ትሓትት እንድሕር ፈሊጥካ፣ እሱ ንባዕሉ ሃብቲ እዩ። ሕጂ ንኣብነት እንድሕር ናብ ሓደ ጠበቓ ኸድካ፣ እቲ ጠበቓ ከማን ኩሉ እቲ ሕግታት ይፈልጦ ማለት ኣይኮነን። እንድሕር ኣስተብሂልኩም፣ መጽሓፍ እንዳረኣየ እዩ ዝነግረካ፣ ገሊኡ ሕቶታት ትሓቶ። ኣበይ ከም ዝርከብ ጥራይ ዝፈልጥ እምበር፣ ኩሉ ባዕሉ ብሓንጎሉ ዝፈልጦ ማለት ኣይኮነን። ከምኡ ከኣነ ናብ እዚኦም ኣካውንቲንግ እንድሕር ከድኩም፣ እዚ ንኣብነት ሽቶያ ብቓታ ይበሃል ብጀርመን። ንኣብነት ከምዚ ዝሕብሩኻ ናይ ቀረጽ፣ ናይ ክንደይ ኢኻ ቁጠባ ገለ ዝነግሩኻ፣ ንሶም ከማን መጽሓፍ እንዳረኣዩ ገሊኡ ሕቶታት ይምልሱልካ። ኩሉ ክፈልጥዎ ኣይክእሉን እዮም። ተማሂሮሞ እዮም፣ ግን ኩሉ ኣብ ሓንጎሎም ኣሎ ማለት ኣይኮነን። ኣበይ ከም ትፈልጦ እንድሕር ፈሊጥካ ግን ንባዕሉ ሃብቲ እዩ። ምንባብ እንድሕር ትኽእል ኮንካ፣ በቃ ካብኡ ንላዕሊ እንታይ ኣድልይካ? ሰርቲፊኬት ምህላውካ ዘይምህላውካ ከ ኣይኮነን። ካልእ ከኣ ኣነ ዓቢ ነጥቢ ኣነ ኩሉ ግዜ ዝብላ፣ ዝተመሃረ ስኒ ናይ ግድን ንቑሕ ማለት ኣይኮነን ከኣኒ። ንቑሕ ኣብ ህይወት ማለት ኣይኮነን። ሓደ ንኣብነት ኣብ ባንክ ዝሰርሕ ንበሎ፣ ንኣብነት እየ ዝብለኩም ዘለኹ። ሕጂ ንሳቶም ብዙሕ ግዜ እንታይ ኣሎ መሲልኩም፣ እቲ ኣስርሑ እዩ ዝኽእላ እምበር፣ ከምዚ ናይ ካልእ ቢዝነስ ክገብር ወይ ገንዘቡ ኣበይ ኣበይ ከም ዘዋፍሮ ባዕሉ ንነብሱ ከማን ብዙሕ ትብዓት የብሉን። ፐርከ ሪስክ እዩ ዝርኢ። ኣብ ባንክ ነዊሕ እንድሕር ትሰርሕ ኮንካ፣ ኩሉ ግዜ ብናይ ሪሲኮ ዓይኒ ኢኻ ትሪኦ። ስለዚ ብዙሕ ግዜ ንሳቶም በቃ እቲኣ ደሞዞም እያ ዘላቶም፣ ዓመታት ኣብ ባንክ ይሰርሑ፣ ጽቡቕ ጥሮታ ይህብዎም። ፐርከ እቲ ናይ ባንክ ሓቂ ሓይሽ መብዛሕትኡ ግዜ ጽቡቕ እዩ እቲ ኩንትራት። ያ፣ እንዳ ገንዘብ እዮም ዝሰርሑ ዘለዉ ንባዕሎም። ግን ንዓኻ የማኽረካ እምበር፣ እቲ ዘማኽረካ ከማን ኩሉ ከምዚ ተባዕ ነገር ኣይኮነን። ማለት እስኒ ናይ ቢዝነስ በቃ ሞር ብናይ ሪሲኮ ዓይኒ እዮም ዝርእይዎ። ክትርድኡኒ፣ ብጌጋ ከይትርድኡኒ እምበር፣ በቃ እቲኣ ደሞዞም እዮም በቃ ዝቆጽሩ ንሳቶም ከማን። ካብቲኣ ደሞዞም ወጻኢ ስኒ ብዙሕ ካልእ ክሪኤቲቭ ኣይኮኑን። በቃ ሰዓት 9 ወፊርካ፣ ሰዓት 5 ገዛኻ ወይ 6 ገዛኻ ኣቲኻ ገለ፣ በቃ እቲኣ ህይወቶም ስኒ ሓንቲ እያ። ካባና ንላዕሊ ኣይወፍሩ ኣይነፍሩ፣ በቃ ብሓጺሩ። ስለዚ ክስታይ እዩ፣ እዚ ማይንድሴት እዩ፣ ናይ ማይንድሴት ሕቶ እዩ። እንታይ ከም ዝተምሃርካ ዘይኮነ፣ እንታይ ክሳብ ሕጂ ከም ዝገበርካ ኣይኮነን፣ ኣበይ ትሰርሕ ኣለኻ ኣብዚ እዋን እዚ ኣይኮነን እቲ ሕቶ ናይ ህይወት። እቲ ሕቶ እንታይ እዩ? እስኻ እንታይ እምነት ኣለካ? ኩሉ ከም ትበጽሖ እንድሕር፣ ኩሉ ድሌትካ ከም ትበጽሖ እንድሕር ፈሊጥካ፣ እሱ ንባዕሉ ዓቢ ሃብቲ እዩ። ተባዕ ምዃን ከኣ ዓቢ ሃብቲ እዩ። ዘይምፍራሕ፣ ዝኾነ ነገር ኣይፈልጥን እየ ምባል ሕፍረት ኮይኑ ከይስምዓካ፣ ኣይፈልጥን እየ፣ እስከ እዚ ንገሩኒ፣ እስከ እዚ ሓብሩኒ ምባል ንባዕሉ ዓቢ ሃብቲ እዩ። ባዕልኻ እቲ ኪሪየስ ምዃን፣ እቲ ሞራል ምህላውካ፣ ንዝኾነ ነገር ክትብገስ ኣብዚ እዋን እዚ ከቢድ ኮይኑ ዝስምዓካ፣ ምብጋስ ጥራይ እዩ ኣገዳሲ። ስለዚ እዚ ናይ ግድን ክብለኩም ይደሊ፣ ፐርከ ዝኾነ ነገር ከምዚ ዓቐብ ኮይኑ ይስምዖም ንብዙሓት። ኣነ ነዊሕ ብዙሓት እንድየ ዝፈልጥ፣ ሓቂ ሓይሽ ምስ ኩሉ ሰብ ስለ ዝራኸብ፣ ደሓን እየ ኣነ ክስታይ እየ። ክስታይ ዝብል ሰብ ኣይኮንኩን። እዚ ናይ ቀደም እሞ ምስኦም ጥራይ ዝራኸብ፣ እዚ ናይ ትማሊ እዩ ሕጂ ዝመጸ እዩ ብዛ ዓዲ ገለ ኢለ፣ ከምኡ ኣይኮንኩን። በቃ ማለተይ ሰብ ሰብ እዩ ቅድሚ ኩሉ። ከምኡ ስለ ዝኾንኩ ከዓ ሓቂ ሓይሽ ናይ ባህሪ ናይ ሰባት ድዩ ናይ ኩሉ እስኒ ብዙሕ ትርኢ ኢኻ፣ ብዙሕ ኢኻ ትመሃር ኣብቲ ጉዕዞ ህይወትካ ከማን፣ ጽቡቕ ድዩ ክፉእ ድዩ ብዙሕ ኢኻ ትመሃር። ብሓጺሩ ምስ ብዙሓት በብዓይነቶም ሰባት እንድሕር ትራኸብ ኮንካ ኣይፈላለይን እየ ኣነ። ብዝኾነ ብዓሌት ድዩ ብሃይማኖት ድዩ ብኩሉ ኣይፈልይን እየ። ከምዚ ክስታይ በቃ እንድዒ ብጣዕሚ ኦፕን እየ ብሓጺሩ። ካብ ቀደመይ ከኣ ከምኡ ተፈጥሮ እዩ። ስለዚ ንዓኹም ከተባብዓኩም ይደሊ በዚኣ ቪድዮ እዚኣ። እቲ ዕድል ናትኩምስ ኣብ ኢድኩም እዩ ዘሎ። ክስታይ በቃ ክትብገሱ ጥራይ ኣለኩም። ብዙሓት ሰባት ከዓ እንታይ ይሓቱኒ፣ ከመይ ኢኺ እዚ ቪድዮ ከመይ ኢኺ ትሰርሕዮ፣ ካበይ ክትፈልጥዮ ገለ ይብሉኒ። መሊሰ ኣብዚኣ ብሓፂሩ ክነግረኩም ይደሊ። ኣነ ክብል ኣይደሊንን እንዴ፣ ግን ክትፈልጡ ከ ኣለኩም ማለት እስ ካብ ኢንተርኔት ኣውፅኤ ጥራይ ዲ ንዓኹም ፈታፊት ኣብዚ ዝቕርበልኩም ዘለኹ ወይ እንታይ ዘበግሰኒ ዘሎ ቁሩብ ከዓ ኣንፈት ክህልወኩም ኣገዳሲ እዩ መስለኒ። ያ ኣነ ኣብዚ ዓብየ ከምቲ ትፈልጥዎ ኣብ ወፃኢ ዓብየ ክሳብ 13 ክፍለ ኣብ ጀርመን ወዲኤ ማለት እዩ። ድሕሪኡ ሕክምና እየ ክመሃር ዝደሊ ነይረ። ኩሉ ግዜ ከምዚ ሜዲሲን እዩ ነይሩ ኣብ ሓንጎለይ። በቃ 13 ክፍሊ ምስ ወዳእኹስ እዚ ሕክምና ሜዲሲን እየ ክመሃር ዝደሊ፣ ሓኪም እየ ክኸውን ዝደሊ እዩ ዝብል ነይረ። ሽዑ ኸማን ድሕሪኡ ክንደይ መርመራታት ኢኻ ትገብር ድሕሪ 13 ክፍሊ ኩሉ ሓሊፈዮ፣ ብፅቡቕ ሓሊፈዮ። ቦታ ኸማን ረኺበ፣ ኣብ ክልተ ቦታ ረኺበ ናይ ስኒ ሕክምና እዩ ሓሳበይ ነይሩ ብቲ ግዜ እቲ። ድሓር ግን ኣብቲ ጉዕዞ እቲ ካልእ መርመራታት እንዳገበርኩ ሓሳባተይ ቀይረ። እሱ ኸማን ምኽንያት ኣለዎ ከይነውሓና፣ ግን ኣብዚ ናብ ክስታይ ቁጠባ ክመሃር ሕሸኒ ኢለ ማለት እዩ። እቲአን ክልተ ቦታ ኣብ ማይንስ ረኺበ ነይረ፣ ኣብ ግራይፍስቫልድ ረኺበ ነይረ። ግራይፍስቫልድ በዝኛው ርሑቕ እዩ። ማይንስ ከዓኒ ኣብዚ ማእኸል ጀርመን እዩ፣ ጥቓ ፍራንክፈርት ማለት እዩ። ኣብኡ ናይ ሕክምና እዚ ናይ ስኒ ረኺበ ነይረ ትምህርቲ ማለት እዩ። ሽዑ ግን ሓሳባተይ ዳርጋ ያ መወዳእታ ይቀይረ። እቲ ወረቃቅቲ ኩሉ ምስ መፃኒ፣ ያ ቅድሚኡ ኣብ ካልእ ኸማን ኣፕሊኬሽን ሰዲደ ነይረ ኣብ ካልእ ዩኒቨርሲቲስ ማለት እዩ። ናይ ቁጠባ ከዓ ተቐቢሎም በብዓይነቱ ቦታ ኣጋጣሚ በርከ ኩሉ ግዜ ድሕሪ ዩኒቨርሲቲ ገለ ክትደሊ ከለኻ ኣብ ብዙሕ ቦታ ኢኻ ክትሓትት ዘለካ። ከምዚ ኣብ ቦታ ዘሎ ከዓ እዮም ዝህቡኻ፣ ምስቲ ናትካ ነጥቢ ከዓ እዩ ዝኸይድ። ምሽ ኣለኩም እቲ ናትካ ነጥቢ እዩ ወሳኒ። ይቅበሉኻ ድዮም ኣይቅበሉኻን፣ ቅድም ከዓ ነቲኦም ፅቡቕ ነጥቢ ዘለዎም እዮም ዝቕበሉ። እዚ ክትፈልጥዎ ጥራይ። ስለዚ ኣጋጣሚ ኣብ ኩሉ ምስ ረኸብኩ ኣነ ግን ቀልጢፈ ወሲነ ማለት እዩ። እቲ ናይ ስኒ እንድዒ ሓዲገዮ። እሱ ኸማን ድሕሪ ሓሲበሉስ ከምዚ ብንእሽተኻ ስለ ከምኡ ተዓብዩ ሓኪም ክትኮነለየ ዝደሊ ገለገለ ስለ ትሰምዕ ብንእሽተኻ እሱ እዩ እቲ ሕልምስ ናይ እንድዒ ናይ ስድራ ቤትና ነይሩ እዩ ኮይኑ እዩ ዝስማዕና። እንድዒ ወይ ኣብ ካልእ ትሰምዖ ምሽ ኣለኩም ከምዚ ሓበሻ ሕጂ ወደይ ሓኪም ክኸውን ጓለይ ሓኪም ክትከውን እያ ዝደሊ ፓይሎት ዶ ኢንጂነር ገለ ስለ ዝበሃል፣ በቃ ብኸምኡ እየ መስለኒ እቲ ሕክምና ደልየ። እቲ ፀገም ኣብ ሓበሻ ናትና ከዓ እንታይ ድዩ መሲልኩም? ቅድሜና ስኒ ሓደ ገለ ዝወደአ ስለ ብዙሕ ዘየለዉ ሕጂ እኳ ይሓይሽ፣ ግን ኣብቲ ናትካ ስድራ ቤት ስኒ ክስታይ ብዙሕ ምኽሪ የብልካን። ከምዚ ሕጂ ንኣብነት ምስቲኦም ምሳይ ዝተምሃሩ ብዙሕ ግዜ ኣለዉ ኣብ ገዛና ኸማን ሓቂ ሓይሽ ምሁራት፣ ግን ኣብቲኦም ምሳይ ዝተምሃሩ መብዛሕትኡ ግዜ ወይ ኣቦኦም ሓኪም ነይሩ ወይ ኣዲኦም ጠበቓ ወይ ፋርማችያ ናቶም ዝነበሮም በቃ ደቂ ሃብታማት እዮም ነይሮም ምሳይ ዝተምሃሩ። ሕጂ እንታይ እዩ መብዛሕቶም እንታይ እዮም ዝገብሩ? በቃ እቲ ኣዲኦም ዘለዋ እሱ እቲ ፋርማቻ ናታ እንደ ፅባሕ ንኮ ዝሕዞ ፋርማሲ ክመሃር ኣለኒ። ኣቦይ ጠበቓ እንድዩ፣ ጠበቓ እቲ ናቱ ኦፊስ ክሕዞ ስለ ዝኾንኩ ጠበቓ ሕጊ ክመሃር ኣለኒ ኢሎም ድሮ ብንእሽቶኦም ናይ ኣቦኦምን ናይ ኣዲኦም ውርሻ ስለ ዘለዎም እሱ ከዓኒ ይሕግዞም ማለት እዩ። እንድሕር ከምኡ ድልየት ኣለዎም ማለት እዩ እምበር እንድሕር ድልየት ዘይብልካ ወይ ክእለት ዘይብልካ ከም ቆልዓ ከም ናይ ኣቦኻ ክእለት ዘይብልካ እሱ ኸማን ክትገብር ኣይትኽእልን ኢኻ። እንድሕር ናይ ከምኡ ብቑዕ ዘይኮንካ ማለት እዩ። ግን ብኸምኡ ስንሳቶም መብዛሕቶም በቃ ካብ ታሽዓይ ክፍሊ ድዮም ገለ ድሮ ይፈልጡ ነይሮም። በዓል ንሕና ኢና ክስታይ ማለት እንታይ ሕሸኒ እዚ ዶ እዚ ዶ ኢልካ ኸማን ክንደይ ግዜ ኢኻ ተጥፍእ። ግን መቸም ኣነ ሽዑ እንታይ ተማሂረ? ኢንተርናሽናል ቢዝነስ ማኔጅመንት ተማሂረ ማለት እዩ። ኣብዚ ከዓ በብዓይነቱ ሳብጀክት እዩ ዘለካ። እስኻትኩም ማለት ኣነ ክብል ዘይኮንኩስ መበገሲ እየ ክትፈልጡ ኢለ እየ። ኣብኡ ንኣብነት ኢንተርናሽናል ሎው ኣለካ፣ ናይ ሕጊ ትመሃር ኢኻ ከም ሳብጀክት ማለት እዩ። ፕሳይኮሎጂ ትመሃር ኢኻ። ፕሳይኮሎጂ ስለምንታይ ትመሃር? ንኣብነት ናትካ ትካል ኣለካ ወይ ኣብ ሓደ ዓቢ ትካል እንድሕር ትሰርሕ ኮይንካ ምስ በብዓይነቱ ሰብ ኢኻ ትሰርሕ። ኣብቲ ኔጎሽኤሽን ድዩ እንታይ ዝበሃል እዚ ያ ቢዝነስ ዓለም ምስ በብዓይነቱ ሰባት ክትሰማማዕ ኣለካ። እንታይ ዓይነት ባህሪ ኣሎ? ንሓደ ሰብ ኢንተርቪው እንድሕር ዓዲምካዮ ከመይ ክኸውን ኣለዎ? እስኻ ከመይ ክትከውን ኣለካ? ንሓደ ሰብ ካብ ስራሕ ክተባርሮ እንድሕር ደሊኻ ከመይ ክትከውን ኣለካ፣ ባእሲ እንድሕር ኣሎ ኣብቲ ስራሕ ትካል ከመይ ክትፈትሖ ኣለካ ኢልካ ትምሃር ኢኻ ኩሉ እዚኢታት። ከምኡ ኢኮኖሚክስ ትምሃር፣ ቢዝነስ ማኔጅመንት፣ ፋይናንሽል ኣካውንቲንግ፣ ኮስት ኣካውንቲንግ፣ ስታቲስቲክስ፣ በቃ በብዓይነቱ ሳብጀክት እዩ ዘሎ። ኣነ ሕጂ በብሓደ ብዚ ክነግረኩም ኣድላይ ኣይኮነን መስለኒ፣ ግን ክስታይ ክህልወኩም እዚ ቁሩብ ስእሊ ክህልወኩም፣ ናተይ ብዘይ ስእሊ እንዲ ከዓ ክስታይ ቁሩብ ስኒ ክትፈልጡ ናተይ ሂስትሪ ማለት እዩ እምበር ናተይ ኣነ ክብለኩም ኣይደልን እየ። ከምኡ ከዓነ ድሕሪኡ ሓቂ ሓይሽ ድሕሪ ትምህርቲ ቀልጢፈ ፅቡቅ ስራሕ እየ ረኺበ። ያ ልዕሊ ኣብ ባንክ ሰሪሐ ማለት እዩ። እቲኦም ባንክ ናትና ከዓ ኢንተርናሽናል እዮም ነይሮም። B2B እዩ ነይሩ። ናብ B2B ማለት እንታይ እዩ? ካብ ቢዝነስ ናብ ቢዝነስ እዩ ነይሩ። ክስታይ ኣይነበረን፣ ከምዚ ናብ ባንክ ናይ ውልቂ ሰባት ኣለዉ፣ ናትና ግን ቢዝነስ ቱ ቢዝነስ እዩ ነይሩ። ብከምኡ ኣብ ብዙሕ ዓድታት ገሸ ማለት እዩ። ኩሉ ግዜ መገሻ ብዙሕ ነይርኒ ኣብ ሙሉእ ኤውሮጳ በብዓይነቱ ዓድታት። ከምኡ ከዓ በብዓይነቱ ዓድታት ርኢ ኣለኹ ማለት እዩ። ከምኡ ከዓ ቋንቋታት በብዓይነቱ ይኽእል እየ ብሰንኪ ትምህርተይ ድዩ ብሰንኪ ኣተዓባብያይ። ተመስገን ኣምላኽ ከዓ ስድራ ቤተይ ኣብ ኩሉ ኣብ ጎነ እዮም ነይሮም። ብዘይ ብኦም ከዓ ኣብዚ ብፃሕ ኣይምስበፃሕኹን። ብሓፂሩ እሱ ከማን ወሳኒ እዩ ማለት እዩ። ኣብ ምንታይ ዓቢኻ፣ ስድራ ቤትካ እንታይ ይብሉኻ ነይሮም፣ ከመይ የተባብዑኻ ነይሮም፣ ባይታ ክህልወካ ስኒ ስድራ ቤትካ እዮም ዝውስኑ ኣይናይ ባይታ እዩ ዘለካ። ኩሉ ግዜ ብንእሽተኻ እንድሕር ትሰምዕ ኮንካ ትምህርቲ ኣገዳሲ እዩ፣ እዚ ግበር፣ ከምዚ ፍጠር ክብሉኻ ከለዉ፣ ሞራል ክህቡኻ ከለዉ ወይ ዘይግደሱ ብመፅሓፍትን ብገለን እንድሕር ኮይኖም ዓቢ ፍልልይ ኣለዎ። ኣብ ቴሌቪዥን እንድሕር ትውዕል ኮንካ ካብ ብንእሽተኻ ሙሉእ መዓልቲ ኣብዚ ብፃሕ ክትበፅሕ ኣይትኽእልን ኢኻ። እዚ ከዓ ፍሉጥ እዩ። ስለዚ ንስኻትኩም እቲኦም ቆለውዕ ዘለኩም ከማን ምስ መፅሓፍቲ ክትዕብይዎም ኣለኩም። እስኻትኩም ከዓ ከም ንኣብነት ክትኮኑ ኣለኩም። ስድራ ቤተይ ንባዕሎም ከማን ንኣብነት እዮም ኮይኖምና ንዓና። ሕጂ ኣብ ገዛና ሓቂ ሓይሽ ተመስገን ኣምላኽ በቃ ብፅቡቅ ኢና ዓቢና። ብሓፂሩ ከም ንኣብነት ስኒ እኹል ነይርና ንሪኦ ከማን። ስለዚ እቲኦም ቆለውዕ ዘለዎም እዚ ከዓነ ኣገዳሲ ይብሎ ማለት እዩ። ድልየት ክህልወካ ኣለዎ፣ ግን ምስኡ ከዓኒ ክስታይ እዚ ዘተባብዓካ ብንእሽተኻ የድልየካ እዩ። እቲ ኣነ ከዓኒ ናተይ ሕልሚ እንታይ እዩ ወይ ናተይ ድልየት፣ ሕልሚ ዘይኮነስ ድልየት፣ በቃ እቲ ኣነ ዓቕመይ ዘፍቅዶ ንዓኹም ክመቕለኩም እየ ዝደሊ። በቃ ዝኾነ ነገር ስኒ ንዓኹም ዝሕግዘኩም ክትፈልጡለ እየ ዝደሊ። ትግርኛ ናተይ ፐርፌክት ኣይኹን እምበር ግን በቲ ክእለተይ የረድኣልኩም ኣለኹ። እስኻትኩም ከዓነ ያ ተስፋ ይገብር ክርድኣኩም ማለት እዩ። ግን ትግርኛ ንባዕሉ ምኽኣለይ ሓቂ ሓይሽ ዓቢ ጸጋ እዩ። ኣብዚ ማለትስ ብዙሓት ሕጂ ምሳይ ዝዓበዩ ብዙሓት ጨሪሾም ዘይክእሉ ኣለዉ። ሓቂ ሓይሽ ግን እዚ ከማን ጻማ ናይ ገዛና እዩ። ሓቂ ሓይሽ በርከ ኣብ ገዛና ትግርኛ ኣገዳሲ ከም ዝኾነ ከማን ቀጻሊ ከምኡ እዮም ጎስጊሶምና፣ ከምኡ እዮም የዕብዮምና። እዚ ከዓ ኣገዳሲ እዩ። ደቅኹም ቋንቋኦም ክኽእሉ ኣለዎም። ናይ ብሓቂ ኣገዳሲ እዩ። ማለት ስኒ እንድሕር ክኢልካ ከዓ ኢኻ ጥራይ ነቲ ሕብረተሰብ ክትርድኦ ትኽእል፣ ነቲ ባህልኻ ክትርድኦ ትኽእል። እንድሕር ቋንቋ ዘይትኽእል ኮንካ ምስቲ ባህሊ፣ ካብቲ ባህሊ ከማን መሊስካ ኢኻ ትሃድም። እቲ ባህሊ ክርዳእካ ኣይክእልን እዩ። እቲ ጠባይ ናይቲ ሰብ ብዙሕ ክርዳእካ ኣይክእልን እዩ። ስለዚ እቲ ቋንቋ እንድሕር ክኢልካዮ ጥራይ ኢኻ ክትክእሎ ትኽእል። ስለዚ ድልየት ጥራይ እዩ ዘድልየኩም። ከምኡ ከዓኒ ክንደይ ዓመት ኣብ ኤውሮጳ ወይ ኣብ ጀርመን ከም ዝነበርካ ኣይኮነን ወሳኒ፣ እቲ ናትካ መበገሲ እዩ ወሳኒ። ማለት ስኒ ካብ ቀደመይ ከዓ እንታይ ኣለኒ ንዓይ ኪሪየስ እየ። ማለት ዝኾነ ነገር ክፈልጥ ከዓ ይደሊ፣ ዝኾነ ነገር ክፈትሖ ይደሊ። ስለዚ ብኸምኡ ከዓኒ ተወሰኽታ ናይ ባይታ ምህላወይ ጥራይ ዘይኮነስ ዝኾነ ናይ ሕክምና ድዩ ናይ ገለ ድዩ ዝኾነስ ከንብብ ይደሊ። ብሓፂሩ ሕክምና ኣይተማሃርኩን፣ ግን ናይ ከምኡ ከማን የንብብ እየ እኹል ማለት እዩ ካብ ቀደመይ ከዓኒ። ስለዚ ዝኾነ እዚ ዝብለኩም ዘለኹ ከዓ ዝኾነ ሰብ ክገብሮ ዝኽእል እዩ። ድልየት ጥራይ እዩ ኣገዳሲ። ብኸምኡ ከማን ቋንቋ ክትመሃሩ ከተባብዓኩም ይደሊ። በርከ ቋንቋ እንድሕር ተማሂርኩም ጥራይ እቲ ሕብረተሰብ ክትርድእዎ ትኽእሉ ብዚ ዘሎ። ከምኡ ከዓኒ ቋንቋ እንድሕር ክኢልካ ከዓኒ በብዓይነቱ ኢንፎርሜሽን ክትረክብ ትኽእል። ኣብ ድላይካ ብእንግሊዝ ዲኻ ትደልዮ፣ ብፈረንሳ ዲኻ ትደልዮ፣ ብጀርመን ዲኻ ትደልዮ፣ ብዓረብ ዲኻ ትደልዮ፣ ዝኾነ ቋንቋ ናቱ ሃብቲ እዩ። በቃ ሃብቲ ክብለኩም ከለኹ ከዓኒ ፍልጠት እንድሕር ኣለካ፣ ፍልጠት ሃብትን ሓይልን እንድዩ። ፍልጠት ብዓቢኡ ንነብስኻ ከማን ክትሕግዞ ትኽእል። ንነብስኻ ንኻልእ ዘይኮነስ ቅድሚ ኩሉ ንነብስኻ ክትሕግዞ ትኽእል ፍልጠትን፣ እዚ ክስታይ እንድሕር ኣለካ ማለት እዩ፣ ፍልጠት እንድሕር ኣለካ ማለት እዩ። ፍልጠት ሓይልን ሃብትን እዩ ምሽ ኢለኩም። እቲ ፍልጠት ዝተጠቐምካሉ ጥራይ ከዓ እዩ ሓይልን ሃብትን። እንድሕር ሓደ፣ እንታይ እሞ ክብለኩም እየ፣ ዝኾነ ነገር ተማሂርካ ዘይትጥቀመሉ ኮንካ ኣይጠቕመካን እዩ፣ ኣይጠቕመካን እዩ ማለት። እንድሕር ፈሊጥካዮ ግን ኣይትጥቀመሉን ኢኻ፣ ኣብቲ መዓልታዊ ህይወት ስኒ ኣይትጥቀመሉን ኢኻ ንነብስኻ። ከምዚ ሕጂ ዝብለኩም ዝፀናሕኩ፣ እዚኦም ኣብ ባንክ ዝሰርሑ ብዙሕ ግዜ በቃ፣ ንኮ ተሲእኻ ስራሕካ ወፊርካ እቲ ገዛኻ ትምለስ፣ ከምኡ እዩ ህይወቶም መብዛሕቶም። ናይ ካልእ ቁጠባ ሕጂ ንኣብነት ምናልባት ሓንቲ ገዛ ይገዝኡ፣ በቃ ድሕሪኡ ግን፣ በቃ ብዙሕ ክስታይ ኣይገብሩን እዮም፣ ናብ ካልእ ሓንጎሎም ኣይገብርዎን እዮም። ሕጂ ፍልጠት ኣለዎም ግን ኩሉ ካብኡ ንላዕሊ ክበፅሑ ምኽኣሉ ግን በቃ ሪሲኮ እዩ፣ ፍርሓት ኣሎ። በቃ እንድዒ ከምዚ እቲ ህይወቶም ስኒ ከምዚ ክስታይ እዩ ምሽ ኣለኩም። ፍልጠት ኣለዎም ካብኡ ንላዕሊ ዝገብሩ ግን ኣይጥቀምሉን እዮም ማለት እየ ብቐሊሉ ብሓፂሩ ክርዳእኩም። ስለዚ እቲ ናተይ ዕድል ዝነበረኒ ከዓ ምሳኹም ክማቐሎ ይደሊ ማለት እዩ። እንድሕር ተመቓቒልና ጥራይ ከዓ ኢና ማለትስ ክንዓቢ ንኽእል እየ ዝኣምን ኣነ። እቲኦም ዕድል ዘይነበሮም በቃ ብውሕዱ እቲአን ኣነ ክሕግዘኩም ዝኽእል ከሳግሮ ይደሊ። እስኻትኩም ከዓ ከምኡ ንኻልኦት ሰባት ክትነግሩ ወይ እቲ ቪድዮ ትሰዱ ወይ ድማ ባዕልኹም ትምህርዎም ወይ እስኻትኩም ከዓ ብኻልእ ትብገሱ ከምዚ ናተይ ዝኾነ ባይታ ዘለኩም። ባይታ እንድሕር ዘይብልኩም ከማን ክትብገስ ጥራይ ኣለካ። ኣነ ከማን ትርእዩኒ ኣለኹም ትግርኛ ዓንቀፍቀፍ እንዳበልኩ እየ ዝዛረብ፣ ግን ተበጊሰ። ስለዚ እዚኣ ቪድዮ በቃ ተኣኽለና፣ ቀንዲ መታን ክትፈልጡ ከዓ መን ቁሩብ ማለትስኒ ብዙሕ ሰብ ይሓተኒ ከመይ እዚ ኢንፎርሜሽን ተቕርብልና ዘለኺ ስለ ዝብሉኒ ንዓኹም ከዓ ክትፈልጡ፣ ባይታ ኣለኒ ግን ኩሉ ይፈልጥ እየ ማለት ከዓ ኣይኮነን። ግን ቅርብቲ እየ ሓድሽ ፍልጠት ክመስርት እዩ ዝበሃል። መቸም ሰሰናይ ትምነየልኩም። ኣጆኹም፣ ኩሉ ዝብፃሕ ክትበፅሕዎ ትኽእሉ ኢኹም። ጥራይ ሕልሚ ይሃልወኩም፣ ተበገስሉ፣ ድልየት ከዓ ይሃልወኩም። ትማሊ ጓሳ ዝነበርካ ፅባሕ ማልቲ ቢልዮኔር ቢዝነስ ክትከፍት ትኽእል ኢኻ። በብቁሩብ ከዓ እዩ፣ ካብ ሎሚ ንፅባሕ ኣይኮነን ማልቲ ቢልዮን ዝኸውን፣ ቀስ ኢልካ እዩ ኩሉ። ስለዚ ስቴፕ ባይ ስቴፕ ኩሉ ማለት እዩ። Thank you፣ የቐነለይ ክሳብ መወዳእታ ምሳይ ምፅናሕኹም። ሰሰናዩ ትምነየልኩም። ኣብ ዘዘለኹሞ ፀፅቡቕኹም ክትህልዉ። ባይ።